ኣብዛ ቪድዮ ድማ ብዛዕባ ኮሚኒቲ ኮሌጅ ክንመሃር ኢና። ኮሚኒቲ ኮሌጅ እንታይ እዩ? ስለምንታይ ሓደ ሓደ ግዜ ልዕሊ ዩኒቨርሲቲ ተመራፂ ይኸውን? እንታይ ዓይነት ትምህርትታት የቕርብ? ዝኣመሰለ ሕቶታት ክንመልስ ኢና። ኮሚኒቲ ኮሌጅ ናይ 2 ዓመት ወይ ናይ ትሕቲኡ ዘሎ ትምህርቲ ኮይኑ፣ ኣሶሲየት ዲግሪ ወይ ሰርቲፊኬት ንረኽበሉ ማለት እዩ። እዚ ማለት ድማ ኣብ ውሽጢ 2 ዓመት ዝውዳእ ፕሮግራማት ኣሶሲየት ዲግሪ ተባሂሎም ዝፅውዑ ንመሃረሉ እዩ። ንምንታይ ኮሚኒቲ ኮሌጅ ንመርፅ? ሓደ ትሑት ክፍሊት እዩ ዘለዎ ምስ ዩኒቨርሲቲታት ከነወዳድሮ ከለና። ንኣብነት ሓንቲ ኮሚኒቲ ኮሌጅ ኣቨሬጅ 3500 ንሓንቲ ሰሚስተር ክትከውን ከላ፣ ሓንቲ ዩኒቨርሲቲ ግን ክሳብ 25,000 ይበፅሕ ማለት እዩ። ኮሚኒቲ ኮሌጅ ድማ ኣብ ልዕሊ እቲ ሕሱር ምዃኑ ፋይናንሻል ኤድ እንተ ደኣ ኣለካ ኮይኑ፣ ዳርጋ ኩሉ ክሽፍነልካ ክእል እዩ ማለት እዩ። ብነፃስ ክትከይድ ትኽእል ኢኻ ማለት እዩ። ካልእ ንኣሽቱ ክፍልታት እዩ ዘለዎ። ተምሃሮ ካብ 10 ክሳብ 20 እዮም ኣብ ሓንቲ ክላስ ዘለዉ። እዚ ድማ ምስ መምህርካ ዘለካ ርክብ፣ ምስ መምህርካ ዘለካ ጥቡቕ ምርድዳእ ንክህልወካ ይሕግዝ ማለት እዩ። ኣብ ዩኒቨርሲቲ ተኾይኑ ግን ተምሃሮ ክሳብ 150፣ 200 ኣብ ሌክቸር ሆል ክበፅሑ ስለ ዝኽእሉ፣ መምሃራንካ ከም ግቡእ ኣድህቦ ንኸይህቡኻ ይዓግቶም ማለት እዩ። ንኽህቡኻስ ይዓግቶም። ካልእ ተዓፃፃፊ መደባት እዩ ዘለዎ ኮሚኒቲ ኮሌጅ። እዚ ማለት ድማ ተደሊኻ ብመዓልቲ፣ ተደሊኻ ብለይቲ፣ ተደሊኻ ብኢንተርነት፣ ተደሊኻ ፉል ታይም፣ ተደሊኻ ፓርት ታይም፣ እንዳሰራሕካ ፓርት ታይም ክትመሃሮ ትኽእል፣ ኦንላይን ኣብ ገዛ ኮንካ ክትመሃሮ ትኽእል። ብዙሕ ፕሮግራማት እዮም ኦፈር ዝገብሩ ወይ ድማ ዘቕርቡ ማለት እዩ። ካልእ ናብ ገዛ ዝቐረበ እዩ። ንኣብነት መኪና እንተ ደኣ ዘይብልካ ኮይኑ ብባስ ክትጥቀም ትኾንካ፣ ዝበዝሓ ኮሚኒቲ ኮሌጅ ኣብቲ ከባቢኻ ስለ ዝርከባ፣ ንኣብነት ኮሚኒቲ ኮሌጅ ኒር ሚ ኢልካ እንተ ደኣ ሰርች ኢልካ፣ ኣብ ጥቓኻ ስለ ዝኾነ፣ ወላ ኣብ መኪና ኣይሃሉኻ፣ እንተስ ብባስ፣ ብፓብሊክ ትራንስፖርቴሽን ወይ እውን ብብሽክለታ ዝኣመሰለ ነገራት ክትከዶ ትኽእል ኢኻ ማለት እዩ። ሕጂ ፕሮግራምስ ዝወሃቡ ኣብ ኮሚኒቲ ኮሌጃት ሓደ ካብኦም እንታይ እዩ? እንግሊዝኛ ከም ካልኣይ ቋንቋ ምምሃር ወይ ESL ዝበሃል ክላሳት ማለት እዩ። መጀመርታ ናብ ኣሜሪካ ኣብ ዝመጻኻሉ ግዜ ኢንግሊሽ እንተ ደኣ ዘይለሚድካ ኮንካ ኣብ ከምዚ ዓይነት ክላሳት ክትወስድ ትኽእል ኢኻ ማለት እዩ። ካልእ ነርሲንግ ኣሎ፣ ናይ ክንክን ጥዕና ትምህርትታት ኣሎ፣ ኮምፒውተር ሳይንስን ኣይትን ኣሎ፣ ቢዝነስ፣ ናይ ምህንድስናን ካልእን፣ ከምኡውን ናይ ንግዲ ክእለት፣ ኤሌክትሪሽያን ድዩ፣ ፕላምበር ድዩ፣ እዞም ናይ ሽቓቕ፣ ናይ ቱቦ ገለመለ ማለት እዩ። ዝደለኻዮስ ፕሮግራማት ኣለዉ ማለት እዩ። ሕጂ ንኣብነት ኣብዚኣ ሞንጎመሪ ኮሌጅ ትብል፣ ንኣብነት እንተ ደኣ ኸይድና፣ ከምዚ ትርእይዎ ዘለኹም እዚ ዌብሳይት ናቶም እዩ። ኣፕላይ ክትገብር ተደሊኻ ኣብዚ ላዕሊ ኣፕላይ ዝብል ዘሎ ኣብኡ ኢኻ ትጥውቕ ማለት እዩ። ሕጂ ኣብዚ ኣካደሚክስ እንተ ደኣ ኸይድና፣ ኣብዚ ፕሮግራምስ፣ ሜጀርስ ኤንድ ዲግሪስ ዝብል ዘሎ ኣብኡ እንተ ደኣ ኸይድና፣ ዝተፈላለየ ዓይነት ዝህብዎ ትምህርትታት ኣሎ። ኣብዚ ክንሪኦ ንኽእል ኢና። ንኣብነት ስተም፣ ሳይንስ፣ ቴክኖሎጂ፣ ኢንጂነሪንግ፣ ማት፣ ከምኡ እንተ ደኣ ደሊኻ ኣብዚ ትረኽቦ ትኽእል ማለት እዩ። ባዮኢንፎርማቲክስ፣ ባዮቴክኖሎጂ፣ ኢንጂነሪንግ፣ ዳታ ሳይንስ፣ ሳይበር ሴኩሪቲ፣ ኮምፒውተር ሳይንስ ዝኣመሰለ ፕሮግራማት ኣለዎም ማለት እዩ። ኣፕላይ ክትገብሮ ትኽእል። ካልእ እንታይ ኣሎ? ናይ ሄልት ሳይንስስ። ኣብዚ ሄልት ሳይንስስ ተኸይድና ሕጂ ከም በዓል ነርሲንግ፣ ፊዚካል ኣሲስታንት ተማሂርካዮ ስራሕ ክትረኽበሉ ትኽእል ትምህርትታት ማለት እዩ። እዚ ትመሃር ትኽእል ማለት እዩ። ኣብዚ ታሕቲ ተኸይድና ኩሉ እቲ ንሶም ዝህብዎ ፕሮግራማት ከተጽንዖ ትኽእል ኣብዚ ኣሎ ማለት እዩ። ካልእ ጽቡቕ ነገር ናይ ኮሚኒቲ ኮሌጅ እተን 2 ዓመት ምስ ወዳእኻየን ኩሉ ግዜ ትራንስፈር ክትገብር ትኽእል ኢኻ ናብ ካልእ ኮሌጃት፣ ናብ ናይ 4 ዓመት ዩኒቨርሲቲ እስታይ ኣፕላይ ክትገብር ትኽእል ኢኻ። እቲ ኣብኡ ዝወሰድካዮ ክሬዲት ድማ ይቁፀረልካ ማለት እዩ። 2 ዓመት ወዲእኻ ሽዑ ባችለርስ ዲግሪ ትሕዝ ማለት እዩ።